መጽሓፍ ቅዱስ ብዛዕባ እቲ ኣብ መቓብር ዝነብር ዝነበረ፣ እሞ ኸዓ 6,000 ኣጋንንቲ ኣብኡ ዝነብሩ ዝነበሩ ከምዚ ይብል። ብጣዕሚ እዩ ዝገርመካ። 6,000 ኣጋንንቲ ኣብ ሓደ ሰብኣይ ተቐሚጦም እናተሰማምዑ ክሳቕይዎ ንምፍራሱ ኣዝዮም ዝሰማምዑ ነይሮም። ኣዝዩ ዘገርም፣ 6,000 ኣጋንንቲ ኣብ ሓደ ሰብ ክነብሩ፣ እሞ ኸዓ ዘይበኣሱ ንሓድሕዶም ንምስቓይ ነቲ ሰብ። ኣነ ግን ዝገርመኒ እዚ እዩ። ኣብ ቤት ኣምላኽ ግና ሽዱሽተ ኣሕዋት እሞ ኸዓ ንመንግስቲ ኣምላኽ እንጽዕር ሰባት ክንሰማማዕ ዘይትርእዮ። እሞ ኸዓ ነታ ትመጽእ መንግስቲ ኣቦና ፍቕሪ ዝኾነ፣ ኣቦና ኣቦ ሰላም ዝኾነ፣ ከምኡ ዝኣክል ኣቦ ሒዝና ክንሰማማዕ ዘይትርእዮ። ኣሕዋተይ፣ ሓደ ነገር ክነግረኩም፣ እንድሕር ዘይተሰማማዕና መንግስቲ ኣምላኽ ክትትከል ማለት ዘበት እያ። ሓውኻ ድኹም ይኹን ኣልዕሎ። ሓውኻ፣ መጽሓፍ ቅዱስ ከምኡ እዩ ዝብል፣ ነቲ ዝደኸመስ ኣፋጥኖ እዩ ዝብል። ስለዚ ንሓውኻ እስኻ ዘየልዓልካዮ፣ ንሓፍትኻ እስኻ ዘየልዓልካያስ መን እዩ ከልዕላ? ኣሕዋተይ፣ ንዓይ ንዓኻ ከምታ ዘለናዮ ክንቀባበል ንሱ እዩ ፍቓድ ኣምላኽ። ጎይታ ይባርኽኩም።